ኦፍ ኮርስ ዓለም ከመይ ከም ትሕበብ ዘላ ኩላህና ንፈልጦ እዩ። ኩሉ ሰብ ድማ ካናዳ፣ US፣ ህንዲ፣ ቱርኪ፣ US፣ ዋትኤቨር ናብ ዝኾነ ሃገር ከይዱ ክመሃር ዝዕንቅሰካ ብዙሕ እዩ። ዊች ሚንስ ገንዘብ ይውሕደካ፣ ግዜ ይውሕደካ፣ ንኸይትመሃር ድማ ኮታስ ብዙሕ ነገር ኣሎ ዝዕንቅሰካ። ሎሚ ግን ናብ ካልእ ሃገር ከይገሽካ ከለኻ ኣብዛ ዘለኻያ ሃገር ብኦንላይን ትመሃረሉ ፊትነስ፣ ፕሮግራሚንግ፣ ኮዲንግ፣ ፋይናንስ፣ ኣካውንቲንግ፣ ዋትኤቨር እቲ ንስኻ ትደልዮ፣ ኢቨን ዲግሪ፣ ማስተር፣ ዋትኤቨር እቲ ንስኻ ትደልዮ ነገር ንኽትመሃር ዝሕግዛኻ ሓሙሽተ ዌብሳይት ሒዘልኩም ቀሪበ ኣለኹ። ቅድሚኡ ግና ነዛ ቻነል ክትዓብን ኣብ ህይወትና ድማ ርኡይ ለውጢ ከነምጽእ መታን ብሉጽን ንቑሕን ሕብረተሰብ ክንውንን ሰብስክራይብ፣ ላይክ፣ ሼር እናገበርኩም ከተተባብዑና ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። ሶ ሌትስ ጎ። ቀዳመይቲ ዩደሚ። ዩደሚ ሓንቲ ካብተን ዓበይቲ ፕላትፎርም ኣብ ዓለም ኮይነን ልዕሊ 130,000 ኮርስ ዘለዎ ደስ ዝበለካ ዝተፈላለየ ዓይነት ቢዝነስ፣ ፋይናንስ፣ ኣካውንቲንግ፣ IT፣ ኮዲንግ፣ ፕሮግራሚንግ፣ ፊትነስ፣ ዋትኤቨር እቲ ንስኻ ትደልዮ ነገር፣ እቲ ንስኻ ንኽትኾኖ ትፈትዎ ነገር ንኽትመሃረሉ ዝሕግዘካ እሞ ኸኣ እቶም ዝምህሩኻ ኣብ ካልእ ዓውዲ ዝነጥፉ ዘይኮኑስ ኣብቲ ዓውዲ ባዕሎም ዝነጥፉ ኣብ ትርፊ ግዜኦም ዝምህሩኻ ዓቢ ስኪልስ ዘለዎ እዩ። እሞ ኸኣ ልዕሊ 35 ሚልዮን ተጠቀምቲ ዘለዎ ብቐሊሉ ኩሉ ሰብ ድማ ንኽሪኦ ዘብህግ ዌብሳይት እዩ። እሞ ኸኣ እቲ ንስኻ ዝኾነ ነገር ታለንት፣ ስኪልስ ዝኾነ ነገር ክትምህር ዓቕሚ ዘለካ እንተኾይኑ እውን ከምኦም ንስኻ እውን ክትምህር መኽሰብ ክትረክብ ቪድዮ ናትካ ወሪድካ ድማ ንኽትመሃር ትኽእል ዓቢ ዌብሳይት እዩ። ዝኾነ ነገር ንኽትመሃር እንተደሊኻ ቀዳመይቲ ዝመኽረካ ነገር ዩደሚ። ካልኣይቲ ኢደክስ። ኢደክስ ሓንቲ ካብተን ዓበይቲ ፕላትፎርም ዌብሳይት ኣብ ዓለም ኮይነን ከም በዓል ዩደሚ ብዙሕ ኮምፒቲሽን ዘለዎ ኣብ ኢደክስ ብጥሩሕ ክትመሃረሉ ትኽእል ብልዕሊ 3,000 ኮርስ ዘለዎ ዓቢ ፕላትፎርም እዩ። እዚ ድማ ልዕሊ 100 ፕላስ ፕሮፌሰርስ ምስ በዓል MIT፣ ሃርቫርድ ዩኒቨርሲቲ ዝምህሩ ዓበይቲ ፕሮፌሰራት ክትመሃር፣ ንሶም ኣብ ኮሌጅ እናምሃሩ ኣብ ትርፊ ግዜኦም ድማ ኣብ ኢደክስ ብጥሩሑ ይምህሩ ማለት እዩ። ካብዚ እዚ ድማ ዝኾነ ነገር ቢዝነስ፣ ቴክኖሎጂ፣ ኮዲንግ፣ ፕሮግራሚንግ ክትመሃር ከለኻ ንዓኻ ብዙሕ ተፈላጥነት ዘለዎ ሰርቲፊኬት ክትሕዝ ዓቢ ዕድል ይፈጥረልካ። ስለዚ ኣብ ትርፊ ግዜኻ ክትመሃር ብኦንላይን ምስ ትደሊ ድማ ካልኣይቲ ዝመኽረካ ኢደክስ። ሳልሰይቲ ዩዳሲቲ ወይ ድማ ኡዳሲቲ። እዚኣ ሓንቲ ካብተን ዓበይቲ ፕላትፎርም ዌብሳይት ብኦንላይን ክትመሃረለን ደስ ዘብል ዓቢ ዌብሳይት እዩ። እዚ ድማ ቀንዲ እቲ ፎካስ ናቶም እንታይ እዩ? ኣብ ቴክኖሎጂ እዩ። ብፍላይ ድማ ሶፍትዌር፣ ፕሮግራሚንግ፣ ኮዲንግ ዝኾነ ሰብ ኣብዚ ናይ ቴክኖሎጂ ክመሃር ዝኽእል ሰብ በዚ ናይ ኡዳሲቲ ክመሃር ብቀሊል መንገዲ ድማ ብሓፍ ክብል ንነብሱ ከዕቢ ዝኽእል ዓቢ ዌብሳይት እዩ። ኣብዚ ዝምህሩኻ ድማ እንታይ እዩ? እቶም ኣብ ፌስቡክ፣ ጉግል፣ ኣፕል፣ ኣብ ካልእ ዝተፈላለየ ናይ ቴክኖሎጂ ትካላት ዝሰርሑ ኣብ ትርፊ ግዜኦም ንዓኻ ዝምህሩኻ ዓቢ ዓቢ ዌብሳይት እዩ። ስለዚ ብቀሊል መንገዲ ናይ ቴክኖሎጂ ኣደቦ እንድሕር ሃልዩካ ዩዳሲቲ ይመርጸልካ። ራብዐይቲ ኮርሴራ። ኮርሴራ ሓንቲ ካብተን ዓበይቲ ዌብሳይት ፕላትፎርም ኮይነን ምስ ልዕሊ 2,000 ኮርስስ ዘለዎ ምስ ልዕሊ 150 ዩኒቨርሲቲ ርክብ ዘለዎ ዓቢ ዓቢ ዌብሳይት እዩ። እዚ ድማ ቀንዲ ተፈላጥነት ዘለዎ እንታይ እዩ? ዲግሪ ክትገብር፣ ማስተር፣ ዶክትሬት ክትገብር ንስኻ ምናልባት ግዜ እንተስኢንካ በዚ እንዳሰራሕኻ በዚ ድማ ዲግሪ ናትካ ባችለር እናገበርካ ወይ ድማ ማስተር ወይ ድማ ዶክትሬት እናገበርካ ንነብስኻ እንዳንቃሕኻ እንዳዓበኻ ክትኸይድ ከለኻ that would be the best። ሓምሸይትን ናይ መወዳእታን ካን ኣካደሚ። ካን ኣካደሚ ሓንቲ ካብተን ዓበይቲ ዌብሳይት ብናይ ቢል ጌትስ ኦርጋናይዜሽን ዝመሓደራ ዓባይ ዌብሳይት እያ። እዚኣ ድማ ንምንታይ እያ ትጠቅም? ነቶም ንኣሽቱ ደቅና ኣሕዋትና ኣብ ታሕቲ ደረጃ ዘለዉ፣ ኣብ ንኣሽቱ ካብ ቀዳማይ ክፍሊ ክሳብ 12 ግሬድ ንዘለዉ ተምሃሮ ትጠቅም እያ። እዚኣ ማትማቲክስ፣ ፊዚክስ፣ ኬሚስትሪ፣ ሂስትሪ፣ ሳይንስ፣ ዋትኤቨር ነቲ ቆልዓ በቲ ዝመሃሮ ዘሎ እሞ ኸኣ ብጥርሑ ፍሪ ኮርስ ብጥርሑ ዝመሃር ዝሕግዝ ዓቢ ዌብሳይት እዩ። ስለዚ ብቀሊል መንገዲ ኩሉ ሰብ ነቶም ንደቅና ንኣሕዋትና ክነምህር ምስ ንደሊ እሞ ኸኣ ብፍሪ ኮርስ ሓገዝ ክኾኖም ትብል ዓባይ ዌብሳይት ስለ ዝኾነት በዚኣ ካን ኣካዳሚ ኢልና ንደቅና ወይ ድማ ንኣሕዋትና ከነምህሮም ክንፍትን ክንክእል ኣለና። I hope you enjoy this video. ደስ እንተኢላትኩም ነዘን ሓሙሽተ ዌብሳይት ብጥርሑ ክትመሃረለን ወይ ድማ ብሕሱር ዋጋ ክትመሃረለን ትኽእል። ንነብስኻ እንዳዕበኻ ንነብስኻ ኮይንካ ንሕብረተሰብካ ክትኸውን ትኽእል ዝሕግዛኻ ዓበይቲ ዌብሳይት ስለ ዝኾና ደስ እንተኢለናኹም ሳብስክራይብ፣ ላይክ፣ ሼር እናገበርኩም ከተተባብዑና፣ ብፍላይ ድማ ነቶም ዘይፈልጡ ኣሕዋትና ናብ ኩሉ ንኽበጽሕ ሼር እናገበርኩም ከተተባብዑና ብኽብሪ ዕድመኩም። ሶ ናይ ሎሚ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።